هاي سلام دكا عبيتي سلام نتهلونا كل يزات مني تأيو إنا لما عنتي بأجد داس قد أيا مزيكم فلا دك أنستيو حواتي فلا يوسعد عربنا نبر دك أنستيو بيزخن أدام زاني بتعمد إنك أغير للي قد أيو ياو خمس فلات أو سعد عرب كبيت سرحنا نصرح تطويلنا نوعل نوح ساعات مسؤول دك أسيولو مسؤول أما جاوبون بزح زي خوانا سلازي نخبي نايتعنا وقلولا نود قمة مسؤخاء أب ورحة وسكيات بزح صونتنا يقواس عقل مالتي إذا سعيو أما حبرا ميديا زمز مدحاني تباهيرو زخوانا يكون نجار بقت تاني تكمل مالتي إذا بالتعمي قودا أنها ساين خوين يرخي بين إنه بزعو يخزارة كنسكي نابزا فيديو خبلك نقرأ من قدهم ونادام أزخم دما بيتسب زيخونكم سابسكرايب بمقبار طرح بيتسب نختخونوا بتحتنا حتىكم ياو نزا فيديوون لايك شر قبروا نخالوت نغبات صح نابزا فيديو خبلكم نسمعي عرب هاجر تلقوا ችግራችሁ ልንገራችሁ ትልቁ ችግራችሁ የአረብ ሀገር እንስቶች ሴቶቻችን ችግራችሁ ቫይታሚን ዲ ነው ያደክመኛል ይሰባብረኛል አቅሜን ነስቶኛል ምንም በቃ መስራት አልቻልኩም ይላሉ ያው ሀምዝ ሰማዕክነ እዩ ቫይታሚን ዲ ብዙሕ ጥቅምታት እኳ እንተሃለዎ ግን በተፈጥራዊ ነገርውን ክንረኽቦ ንኽእል ኢና እንድሕር ደኣ በተፈጥራዊ ዘይንረኽቦ ኮይንናውን በጃኽን ብሕክምና ዝተሓገዘ ብሕክምና ኣረጋጊፅን ውሰዳ ፕሊስ ሓንቲ ዝኾነት ቤተሰብ እያ ቫይታሚን ዲ እግረይ ይሕመን ኣሎ ኣብራኸ ይብርከይ ኢላ ንዓረብ ነጊራታ ቫይታሚን ዲ ሂባታ ካልእ ሕማም ምፅያ ብጣዕሚ ከቢድ ጉድኣት ካፍቲ ብሰንኪ ሕፅረት ቫይታሚን ዲ ልትሓሞ ብሰንኪ በዝሒ ቫይታሚን ዲ ልትሓሞ ዝኸፍአ ጉድኣት ኣለዎ ኮላሊትኻ ፌል ናይ ምግባር ዓቕሚ ኣለዎ ኣብ ዝኾነ ጨራርዮ ይውድቐካ እና እዚ ቫይታሚን ዲ ብሕክምና ከይተረጋገፀ ከይትወስዱ ፕሊስ መጀመርያ ኣብ ሕክምና ኣረጋግፅዎ ቀፂለ ቁርንፉድ ብዙሓት ጥቕምታት ኣለዎ ብዙሓት ማለት እዩ ቆፂርካ ዘይውድኡ ጥቕምታት ኣለዎ ግን በቲ ጥቕሙ ልክዕ ጉድኣት እውን ኣለዎ ብጣዕሚ ከቢድ ጉድኣት እውን ኣለዎ ማለት እዩ ስለዚ ቁርንፉድ እውን እንተኾነ ብሕክምና ከይተረጋገፀ ከይትወስዳ ሕክምና መጀመርያ ጥዕና ክነረጋግፃ ምስ ጥዕና ወዲ ሰብ ተመጣጢኑ እዩ ዝኸይድ ክትወስዳ ከለኽን እውን ብመጠኑ ውሕድ ክኸውን ኣለዎ እንድሕር ብዙሕ ትወስዳ ኮይንኽን ካፍቲ ጥቕሙት ጉድኣቱ ዝዛየደ እዩ ዝኸውን ስለዚ ስቑኢሉ ኣብ ማሕበራዊ ሚድያ ጥራሕ ስለዝተዘረበና መድሓኒት ኢልና ክንወስድ የብልናን ብፍላይ ቁርንፉድ ክንወስድ ተኮይንና ተወሳኺ መድሓኒት ለይብልና ክኸውን እኒኦ ሕዚ ንኣብነት ሽኮር ወይ ከዓ ደም ፀቕጢ ዘለክን ዘለኩም ሰባት ቁርንፉድ ምውሳድ ብጣዕሚ ሓደጉ እዩ ዝምዘን እና ተጠንቀቃ ብብዙሕ ቁርንፉድ ዝተያገለ ኣብዚ ወርሓዊ ፀጊያት ብፍላይ ቁርንፉድ ጠቃሚ ከም ዝኾነ እዩ ብበዝሒ ልንገረፍቲ ማሕበራዊ ሚድያ እዚ ተኸቲሉ ከዓ ብዙሓት ኣሕዋትና ደቂ ኣንስትዮ ምስ ጥዕናና ተይተረጋገፀ ንወስዶ ኢና ድሓን ብመጠኑ ንእሽተይ ተኮይኑ ድሓን በዝሒ ዝውሰድ እንድሕር ኮይኑ ግን ብጣዕሚ ሓደጉ እዩ ዝምዘን ስለዚ መጀመርያ ምስ ጥዕናና ዝተረጋገፀ ክኸውን እኒአዎ ምስ ሓኪም ብምምኻር ክኸውን እኒአዎ ስቑኢልና ክንወስዶም የብልናን እየ ክብለኩም ዝደሊ ነዚ እየ ክብለኩም መፂአ የቐኒየለይ ንዘዳመፅኩምኒ ግን ከዓ ሓደራ እዚ ልመፃኽኹም ያው ኣብ ናይ ቀረባ ቤተሰብ ስለ ዘጋጠመ እዩ ብፍላይ ቫይታሚን ዲ ፕሊስ ከይትወስዱ ብጣዕሚ ሓደገኛ እዩ ስለዚ ኣብ መድሓኒት ተባሂሎም ዝመፁ ኩሎም ብዘይ መጠኑ ብዘይ ናይ ሕክምና ምርግጋፅ ኣይትወሰዳ እና እዚ እየ ክብል መፂአ ፕሊስ በይዛኻትም ተጠንቀቃ ፕሊስ ክብለክን ይደሊ
يعني لي سلس سمعكمني سسنينا أخم